ሰላም ኣብ መላእ ዓለም ዘለኹም ህዝበይ፣ ደገፍተይ፣ ፈተውተይ፣ ምሳኹም ዘለኹ ሓፍትኹም ጓልኩም ስነ ጥበባዊት መረብ እስቲፋኖስ እየ። ሎማዓንቲ ኣምፂኒ ዘሎ ጉዳይ ብዛዕባ እዛ ኣብ ማሕበራዊ መራኸቢታት ትኾልል ዘላ ፊልም ሰብ ኣቆጢዓ ዘላ ማለት እዩ። ቅድሚ ናብቲ ሓሳበይ ምኻደይ ግን ብልበይ ንብሙሉእ ሰብ ንብሙሉእ ህዝቢ ተቆጢዑ ዘሎ፣ ኣነ ጽቡቕ ስራሕ ሕማቕ ስራሕ ይፍለጥ ኣይፍለጥ ብፍላጥ ይኹን ብዘይፍላጥ መጀመርያ ይቕሬታ ክብል ይደሊ ማለት እዩ። ምኽንያቱ ካብ ይቕሬታ ዝዓቢ ነገር ስለ ዘየለ ድሕሪ ይቕሬታ ከዓ ሓሳበይ ከቕርብ እየ። ፓርት ኦፍ ናይቲ ስራሕ ክሳብ ዝኾንኩ ግድን ኣብቲ ስራሕ ኣለኹ ማለት እዩ። ስለዚ መጀመርያ ንብሙሉእኩም ይቕሬታይ ክትቅበሉኒ፣ ምናልባት ዶንጌ ይቕሬታ ይብል ኣለኹ። ከም ኩሉ ሰብ ሓሚመ። ሶ ሕጂ ግን ዘለና ሓይሊ ኣኻኺበ ይቕሬታ እብለኩም ኣለኹ። ካብኡ ቀፂለ ኣብዛ ስራሕ እዚኣ ብኸመይ ኣትየ፣ እፈልጦ ድየ ኣይፈልጦን ሓሳበይ ከፍስስ እየ። ስለዚ መጀመርያ ህዝበይ፣ ፈተውተይ፣ ደገፍተይ ብልበይ ንመጀመርያ ግዜ ክብሪ ህዝቢ ስለ ዘለኒ ንመጀመርያ ግዜ ወፅየ ቪድዮ ይሰርሕ ኣለኹ። ብዙሕ ነገር ተባሂለ፣ ብዙሕ ነገር ተባሂለ እየ፣ ወፅየ ኣይፈልጥን እየ። ምኽንያቱ ንዓይ ዝውክል ነገር ኣይኮነን፣ ንህዝቢ ዝውክል ኣይኮነን። ሓደ መዓልቲ ከም ኖርማል ነገር ገይረ ክዛረበሉ ክምልሰሉ፣ እዚ ግን ብውዕዩ ክትምልሶ ዘለካ ነገር ስለ ዝኾነ ንህዝበይ ይቕሬታ ክብሎ ኢለ ፈቲነ ክልተ ሰለስተ መዓልቲ ግን ሓይሊ ስኢነ። ሕጂ ግን ደሓን ዘለኒ ሓይሊ ኣኻኺበ ኩላትኩም ዝደወልኩምለይ ኣጆኺ ከምዚ ኢልኪ ውፅኢ ዝበልኩምኒ የቐንየለይ። ብምሉእኹም ደገፍተይ ፈተውተይ በቲ ትገብሩለይ ህዝበይ ኣነ መረብ ንክኸውን ብሰንኪ ህዝቢ እየ ኣብዚ ደረጃ ዘለኹ። ክብርታት ናይ ህዝበይ፣ ባህልታት ናይ ህዝበይ፣ ታሪኽ ናይ ህዝበይ እንዳፈለጥኩ ዝዓበኹ ስነ ጥበባዊት እየ። ንዕኡ ክሕሉ ማዕረ ክንደይ ዋጋ ይኸፍል ኣነ ይፈልጦ ማለት እዩ። ንህዝበይ ንኸይትንክፍ ዝሕልፎ ብሕታውነት ኣነ ፈልጦ። ኣብ ዝኾነ ቦታታት ናይ ጌጋ ነገራት ስእሊ ከይገብር ንህዝቢ ክብሪ ናይ ህዝበይ ዘሕልፎ ህይወት ኣነን ከማይን ስነ ጥበባውያን እዮም ዝፈልጥዎ። እሂባ ከምዚ ገይሮም እሂባ ገለ ኣይንበል። ንሕና ክፍሊትና ህዝብና እዩ። ብዙሕ ስራሕ ሰሪሐ እየ ኣነ። ኣብ ስነ ጥበብ ከሲበ ኣይፈልጥን እየ። እቲ ናተይ መኽሰበይ ግን ፍቕሪ ህዝበይ እዩ። ንፍቕሪ ብገንዘብ ክገዝኦ ኣይክእልን እየ። ብኸምኡ ስለ ዝፈልጥ እየ ነቲ ክብሪ ናይ ህዝቢ ክሕልዎ ዝፍትን። ከም ሰብ ክጋገ ክእል እየ ሓንቲ መዓልቲ ክልተ መዓልቲ። ህዝበይ ከዓ ገኒሕካ ከዓ ትዕረቐኒ ማለት እዩ። ንዝኾነ እዩ ስነ ጥበባዊ። እዛ ስራሕ እንተ ደኣ መፂና ድማ ኣነ ዝተዋሃበኒ ስክሪፕት ኣንቢበዮ እየ። ኩሉ ኣንቢበዮ እየ እቲ ስክሪፕት። ስክሪፕት ከየንበብኩ ስራሕ ሰሪሐ ኣይፈልጥን እየ። ዝኾነ ይኹን ስክሪፕት ካብ መጀመርያ ክሳብ መወዳእታ እየ ዘንብቦ። ምክንያቱ ሓሳብ ክህብ ኣለኒ። ናይ በይነይ ስራሕ ስለ ዘይኮነ እቲ ስራሕ ናይ ኩላትና ስራሕ ክሳብ ዝኾነ ኣብ ከምዚ ከምዚ ኢለ ሓሳብ ብጣዕሚ ክህብ ስለ ዝደሊ ስክሪፕት ኣንቢበ ይቕበል። ኣይደለኹን ከዓ ይመልሶ። ሕጂ ግን እዛ ስራሕ ኣብ ናይ መወዳእታ ትሬን ገይሮም ምስ ወድኡ እያ ንዓይ መፅያትኒ። እታ ናተይ ፓርት ከዓ ውሕድቲ እያ። ወላ ውሕድቲ ትኹን ግን ኣብቲ ህይወት ኣለኹ። ከምዚ ዝብለኩም ዘለኹ ግን ኣብቲ ዘንበብክዎ ስክሪፕት ከምዚ ዓይነት ነገራት የብሉን። ቀዳመይቲ ተቃውሞ ምገበርኩ ኣነ። እታ ፊልም ብምልእታ ተደኣ ሪኢኹማ፣ ኣነ ኣብ ሓንቲ ገዛ ኣብ ክልተ መዓልቲ እየ ስእለይ ወዲኤ ተመሊሰ። ምክንያቱ ሓፃር ፓርት እያ ዘላትኒ እታ ፊልም። ብዙሕ ግዜ ነዊሕ ስራሕ እየ ዝሰርሕ፣ ነዊሕ ዝኸይድ ተኸታታሊ፣ ነዊሕ ፓርት ደለኒ ቦታ እየ ድሕዝ። ኣብዛ ስራሕ እዚኣ ግን ሓፃር እያ። እታ መልእኽታ ስለ ዝፈተኽዎ፣ ኦ ኖ፣ እዚኣ ክሰርሓ ኣለኒ። ምክንያቱ እታ መልእኽቲ ኣዝያ ብልፅቲ፣ ሓንቲ ጓል ኣንስተይቲ ሰብኣያ ብዙሕ ነገር ክገብር ኣብ ርእሲኣ ምስ ፈተነ ንኽትመልሶ ትፅዕሮ ስራሕ እዩ። ውላዳ ሒዛ ትፅበዮ፣ ንሱ ምስ ካልእ ብዙሕ ነገራት ዝገብር ብጣዕሚ ፈትያ። ሕጂ ክሰርሓ ኣለኒ ኢለ እየ ሰሪሐያ። ኣብቲ ስክሪፕት ግን ወላ ንሳ ፓርት ናተይ ትኹን ስራሕ ኣንቢበዮ እየ። ከምዚ ብዝረሎ ኣይኮነን። ኣብ ቅድሚ ኣምላኽ ካልእ ዓይነት ስራሕ እዩ ነይሩ። ግን መዓልትኻ ተኾይና እንታይ ትገብር? ንስኻ ኢኻ ትጥቃዕ። ኣነ ጽቡቕ ስራሕ ሰሪሐ ኣለኹ። ህዝቢ ዝበኒ ክብረት ኣዝዩ ዓቢ ስለ ዝኾነ ኣነ ተጠቃዒት። መረብ ንምንታይ ከምዚ ደይ ትገብር? መረብ ንምንታይ? ሓቅኹም ተቐቢለዮ ኣለኹ፣ ይቕሬታ ከዓ ሓተሉ ኣለኹ። እዚ ስራሕ እዚ ግን ኣነ ኣይፈልጦን እየ። ንህዝበይ ድትንክፍ ክሰርሕ ኣይኮንኩንስ ኣይሓስቦን እየ። ወላ ንብድሕሪ ሕጂ መዓት ገንዘብ ክወሃብ ብዙሕ ነገራት ስራሕ ተሓቲተ ብገንዘብ ሰሪዐ ኣይፈልጥን እየ። ከም ሰበይ ኣብ ስደት ሰሪሐ እነብር ድፍእ እንዳበልኩ ከም ኩሉ ሰብ። ብሽምካ ተጠቂምካ ብዙሕ ነገር ክትገብር ትኽእል እየ፣ ክገብር እኽእል እየ። ከም ኩሉ ሰብ ሰሪሐ እየ ዝኣቱ። ብጣዕሚ ኢኻ ድሕጉሰኒ። ህዝቢ ኣኽቢርኒ፣ ላዕሊ ሰቒሉኒ። ነቲ ላዕሊ ዝሰቐለኒ ሰብ ኣነ ብናተይ ፈቓደይ ንነብሰይ ከውርዳ ኣይደልን እየ። እዚ ስራሕ እዚ ኣነ ኣይፈልጦን እየ። ዝኾነ ይኹን ነገር መፅዩ ክሕተተሉ እየ ብዓቕመይ ማለት እዩ። እዚ ናተይ ካብ ልበይ ዝብሎ ዘለኹ ነገር እዩ። ስለዚ ኣይመፃኹን፣ ክዛረብ ኣይከኣልኩን። ብጣዕሚ ተሰሚዕኒ ቀንዩ፣ ሓይሊ እውን ስኢነ። ብዙሕ ተባሂለ እንደ ተሰሚዕኒ ይፈልጥኒ እዩ። እዚ ግን ብጣዕሚ ተሰሚዕኒ ኣብ ስርሐይ ስለ ዝኾነ። ቅድሚ ሕጂ እውን ኣጋጣሚ ብኡ ኢለ ሸፈፍ ኢለ ክሓልፎ ከምኡ ነገር ኣጋጢምኒ ነይሩ። ኖ፣ ኣነ ክቑረፅ ኣለዎ ኢለ ኮፍ ኢለ ኣብ ኤዲት ከይደ ነቲ ስራሕ ኣውሪፀዮ። ብዘይ ፍቓደይ ንደገ ንዩቲዩብ እቲ ዘየድሊ ኣነ ዘቑረፅክዎ ኮፍ ኣቢለ ንዩቲዩብ ተዘርጊሑ። እቲ ኩሉ ዝዘነበ ዝናብ ኣነ ተጨፍጪፈ። ስለምንታይ ገይረዮ? ሕማቕ መዓልቲ ዝውዕል ኢኻ። ግን ቆሪፀዮ ከዓ ስለ ዘየድሊ ናብ ህዝቢ ክቐርብ የብሉን ኢለ። ግን ኣነ ተፀሪፈሉ። ንሓደ ወዲ ስዒማቶ፣ ንሓደ ወዲ እንታይ ሽግር ኣጋጢምኒ ሽዑ ብጣዕሚ ይፈልጥ። ናታ እውን ካልኣይ ግዜ ይቕሬታ። ካልኣይ ግዜ ንኸይትለዓል ናይታ ሽዑ ድኹነት ጉዳይ ይቕሬታ። ኣነ ግን ነቲ ጉዳይ ኣብ ላዕሊ የብፂሐዮ ሽዑ ግዜ። ካብ ዓቕሞም ንላዕሊ ከማን ፈታቲነዮም መሳኪን ነቶም መሳርሕተይ ብዙሕ ነገራት። ሽዑ ግን ኖ፣ ደሓን ተጋግዮም ጌጋ መዓልቲ ውዒልና ይቕሬታ ኢሎምኒ። ከምዚ ሕጂ ኣነ ይቕሬታ ዝብል ዘለኹ ንሶም ይቕሬታ ኢሎምኒ፣ ብይቕሬታ ተወዲኡ። ስለዚ እዛ ስራሕ እዚኣ ንኹሉ ሰብ ኣቆጢዓ ኣላ። ኣይተሓዙልና፣ ኣነ ኣይተሓዙለይ ኣብ ስራሕ እዚ። እቲ ስራሕ ከምዚ ይኮነን፣ ካልእ ስክሪፕት እዩ። ንምንታይ ከምኡ ኮይኑ? እሳቶም መፂኦም ክምልሱ እውን ፅቡቅ እዩ። ስለዚ ኣነ ካልኣይ ደጊመ ደጋጊመ ኣይተሓዙለይ፣ የቐንየለይ። Thank you። መጀመርያ ነቲ ክዝርጋሕ ሳልስቲ ድዩ ራብዕቲ ክገብር ዝገበረ ርኢኹም፣ ናባይ ደዊልኩም፣ ፊሽ፣ እዚ ስራሕ እዚ እንታይ እዩ? ከመይ እዩ? ስለምንታይ ከብዚ ንስኻ ክትሳተፍ ክኢልካ? ኢልኩም ብቴሌፎን ዝደወልኩምለይ ኣዝየ፣ ኣዝየ፣ ኣዝየ የመስግን። ብዛዕባ እዚ ስራሕ እዚ ግን መጀመርታ ኣርእስቲ ናይዚ ፊልሚ እዚ ዝበሃል ዘሎ ኣርእስቲ ቫይስሮይ ዶ፣ ቫይስሮይ ዶ ዝበሃል ዘይኮነ፣ ካሊእ ኣርእስቲ ተዋሂብዎ፣ ሓደ ሰብ ኣብ ንጣብ ርብዒ ዘመን ኣብ ደቂ መሓረ እናሰራሕና ከለና ተኸታታሊት ፊልም ኣብ ጉዳይ ሃገር፣ ኣብ ጉዳይ ናይ ገድሊ ዝምልኮስ ዛንታ እናሰራሕና ከለና ኣብኣ ይላለየኒ፣ ወዲ ሃገራይ ዝበሃል ማለት እዩ። ምስ ረኣየኒ ክዋሳእ፣ ብቐረባ ከዓ ስለ ዝዕዘብ ዝነበረ ነቶም ካልኦት ስራሓት ዝሰርሖም ዝነበርኩ፣ ሓደ ስራሕ ኣለወና ከውን እሞ ፊሽ ክንረኽበካሲ ቴሌፎንካ ሃበና ኢሉ በዚኣ መገዲ እዚኣ ሌላ ንፈጥር ማለት እዩ። ከምኡ ኢሉ ፊልም ተወዲኡ ዓመታት ሓሊፉ ድሕሪ ክንደይ በዛ ቴሌፎን ይድወለለይ፣ ድሕሪ ክንደይ ዓመታት ማለት እዩ። ምስ ተደወለ እሞ ሓንቲ ስራሕ ኣለሃና እሞ ብሓባር ክንሰርሓ፣ ንስኻ ከዓ ከም ገጸ ባህሪ እዚ ዝበሃል ገጸ ባህሪ ኮንካ ክትዋሳእ ኢኻ ምስ ተባሃልኩ መጀመርታ እታ ስክሪፕት ምጻያ ኢለ ዕብሮ። ስክሪፕት መጽያ ካብ A ክሳብ Z ብምልእታ ምስ ረኣኹዋ፣ ብምልእታ ከዓ ነታ ኣብታ ፊልም ዘሎ ናተይ ሮል ከዓ ኣብ ግምት ኣእትየ ነዛ ፊልም ናይ ስራሕ ውዕል ንገብር ማለት እዩ። ፊልም ካብ ዝስራሕ ክንደይ ዓመታት ሓሊፉ ኣሎ? ብዙሕ እዋን እዩ ኮይኑ፣ ደሓን ንሱ ንግደፎ። ኣብታ ፊልም ኣነ ከም እሱር ኮይነ ነቲ ኣብቲ ውሽጢ እቲ ቤት ማእሰርቲ ዘሕልፎ ዝነበርኩን ኣብ ደገ ዝነበረ ህይወተይን ነቶም ኣብቲ ምሳይ ዝነበሩ እሱራት እናዘንተኹ ኣብቲ ዛንታ ናይቲ ምሉእ ድራማ ከዓ ህይወት ናይ ሓዳርን ህይወትን ከመይ ከም ዘጋጠመኒ፣ ድሕሪ ማእሰርተይ እንታይ ሽግራት ከም ዘጋጠመኒ ዋላ እውን ስለ ዝረኣኹሞ ዋላ ሓንቲ ዝሕባእ ነገር ስለ ዘየለ ከም ከምኡ ኮይነ እየ ተዋሲኤ ከም ሓደ እሱር። እዛ ፊልም እዚኣ ተወዲኣ ክፍሊትና እውን ገለ ክፋል ፍርቂ ከፊሉ እቲ ካሊእ ክፍሊት ከዓ እሞ ከም ፀገም ኣለኒ ከም ሽግር ኣለኒ ምስ በለካ ሓደ ስነ ጥበባዊ ከዓ ብተፈጥሮኡ ኤርትራዊ ምትሕግጋዝ ምትሕብባር ብከምኡ ስለ ንሰርሖ ዝኾነ ፊልምታትካ ደሓን ሸይጥካ ምስ ኣበልካ ኣብ ኢድና ተብፅሓልና ኢልና በዚ ውዕል እዚ ጌርና ወዲእና ፊልምና ሰሪሕና ተኻሪጅና ማለት እዩ። ሕጂ ግን ፈፂሙ ኣነዋሪ ዝኾነ ንስነ ምግባር ናይ ኤርትራ ዘይውክል ንዓይ ከም መንነተይ ካብቲ ዝዓበኹሉን ክሳብቲ ንገድሊ ዝኸድኩሉን ካብ ገድሊ መፂአ ከዓ ኣብዚ ሃገር እዚ ድሕሪ ናፅነት ከም ዝኾነ ሰብ ሓዳር መስሪቱ ሓዳሩ ዝገብር ህይወት ናይ ደቁ ዘመሓድር ኣዋልድ ዝወለደ ኣወዳት ዝወለደ ኣቦ እየ ኣነ። ኣብ ከምዚ ዓይነት ሕሱር ስራሕ እሞ ከዓ ኣነ ይትረፍ ከምዚ ዓይነት እዚ እሶም ሕጂ ዝብልዎ ዘለዉ ሙሉእ እኳ ክርኢ ኣይከኣልኩን ኣለኹ ክሳብ ሕጂ። ግን እዚ ፊልም እዚ ኣብዚ እዚ ንሕና እዚ ኣብ ኢድና ዝበፅሐ ስክሪፕት ዘይነበረ ፈፂሙ ዘይተራእየ ነገር እዩ ተሰሪሑ ዘሎ። የለን ኣብቲ ዛንታ። እቲ ንሕና ዝተዋህበና ስክሪፕት እዚ እዩ። እቲ እሶም ሰሪሖሞ ዘለዉ ከዓ እዚ ንስኹም ትሪእዎ ዘለኹም ሕጂ ፈፂሙ ኣነዋርን ብዕሉግን ዝኾነ ስራሕ ከዓ ተሰሪሑ ኣሎ። ስለዚ ኣነ ኣብዚ ፊልም እዚ ናይ እሱር ኮይነ ክዋሳእ ከለኹ ነቲ ሙሉእ ስክሪፕት ኣንቢበዮ። ምክንያቱ ብደረጃ ዋላ ብቕዓት ሃሉ ኣይሃሉ ዓቕሚ ሃልወኒ ኣይሃልወኒ ከም ደራሲ ከም ዳይሬክተር ከም ተዋሳኢ ኮይነ ንጥበብ ንምድላይ ዘካይዶ ፃዕርታት ንዝኾነ ስክሪፕት ንሓደ ተዋሳኣይ ክዕፅዎ ከለኹ ኣነ እንተ ደኣ ኣነ ፅሒፈዮ ነቲ ፊልም እንካ እዚ ዛንታ ኣንብቦ ሙሉእ ዛንታ ከዓ ምስ ተረዳእካ ገፀ ባህሪኻ ከዓ እዚ ኢለ ስለ ዝሕብር ካብ ሰብ ክቕበል ከሎ ከዓ ነታ ፊልም ብምልእታ ሪኣ ኣብ እንታይ ሮል ከም ዝፃወት ከዓ እፈልጥ። ስለዚ እዚ ናተይ ገፀ ባህሪ እዚ ናይ እሱር ኮይነ ክዋሳእ ከለኹ ጥራይ ተዘይኮይኑ ካብ ወፃኢ ዘሎ ብሙሉእ እዚ ዶ ገይሮሞ እዚ ዶ ናይ ገይ ዶ ናይ ገለ ዶ ዝብልዎ ዘሎ ዋላ ብኣፈይ ከውፅእ ከማን ከም ቃል ደስ ኣይብለንን። ይትረፍ ኣብኡ ክዋሳእ ኣነ ኣብ ከምዚ ዓይነት ስራሕ ክኣቱ ዝኽእል ሰብ ኣይኮነን። መንነት ኣለኒ፣ ስነ ምግባር ናይ ህዝቢ ኤርትራ እፈልጥ እየ። ሕጂ ሒዘዮ ዘለኹ ዕድመ ናይ ኣባሓጎ እዩ። ብዓብዩ ክመፁ ዝፀናሕኩ ገድላዊ ካይዳ ከዓ ናቱ ስነ ስርዓት ናቱ ዲሲፕሊን ናቱ ካይዳን ዘለዎ ውድብ እየ ተሰሊፈ ናፅነት ኣምፂኣ ኣነ። ኣብ ዝደመኹላ ሃገር ኣብ ኣዕፅምተይ ዝተሰባበረላ ሃገር ከዓ ከምዚ ዓይነት ካብ ስነ ምግባር ወፃእ ዝኾነ ኣዝዩ ብዕሉግ ረሳሕ ዝኾነ ስራሕ ክኣቱ ኣይክእልን እየ። ኣይክእልን እየ። ከምዚ ንሳቶም ነዛ ስራሕ እዚኣ ምስ ሰርሑ ኣብኡ ከይዶም ካሊእ ሓዊሶም ዝሰርሕዎ ምስዚ ላጊቦም ከዓ ዝኸድዎ ዘለዉ መገዲ ተዘይኮይኑ በፍፁም ከምዚ ዝኣምሰለ ስክሪፕት ተቐቢለ ኣነ ፊሽ ከም ሰብ ክሰርሖ ኢሉ ዝሕሰብ ከዓ ኣይኮነን። ምናልባት ሕጂ በብቕሩብ ግዜ ዝድውሉለይ ዘለዉ ካብ ኣሜሪካ ድዩ ካብ ዝተፈላለያ ሃገራት ክልተ ካሜራ እየን ከማን ንሪኦ ዘለና። ምክንያቱ ብሓደ ካሜራ ክስራሕ ኣይክእልን እዩ ኢሎም ተራቒቖም ዝዕዘብዎ ዘለዉ ሰባት ኣለዉ። ፊሽ እንታይ ክትገብር ናብ ከምዚ ዓይነት ስራሕ ኣቲኻ ኢሎም ብዙሓት ሰባት ዝድውሉለይ ኣለዉ። ካብ ትማሊ ክሳብ እዛ ሰዓት እዚኣ ካብዛ ትማሊ ዝሰምዓ እዛ ዘረባ ክሳብ እዛ ሕጂ ዘለኹ ሰዓትን ከዓ ኣዝየ ሓሚመ ጉሄ ሓሪቐ ጥራይ እየ ዘለኹ። ኣነ እንተኽኢለ ኣብ ጥበብ በታ ዘላትኒ ትሕትን ድኽምትን ዓቕሚ ንሃገራዊ መንነት ናይ ኤርትራዊ ንጅግንነት ናይቲ ዝተሰለፍኩሉን ዝረኣኽዎ ጅግንነትን ኣብ ዝተፈላለየ ዓውዲ ብመገዲ ተጋዳላይ ድዩ ብመገዲ ህዝቢ ዝተኸፍለ መስዋእቲ፣ ዝተኸፍለ ሓይሊ፣ ዝተረኣየ ጽንዓት፣ ዝተረኣየ ተወፋይነት፣ እዚታት ክዝርዝር፣ እዚታት ክትንትን፣ ማሕበራዊ ክብርታት ናይ ሕብረተሰብ ኤርትራ ከኣ ኣብ ንሓድሕዱ ፍቕሪ ከም ዘለዎ፣ ኣብ ንሓድሕዱ ሓልዮት ከም ዘለዎ፣ ኤርትራዊ ክሳብ ክንደይ ብሉጽ፣ ሓያል፣ ክቡር ህዝቢ ደኣ እምበር፣ በዚ ከምዚ ሕጂ ዝግለጽ፣ ከምዚ ጌርካ ዶ፣ ከምዚ ሰሪሕካ ዶ ዝበሃለሉ ዘሎ ፊልሚ፣ ናብ ከምዚ ዓይነት ህይወት ክኣቱ ዝኽእል ሰብ ኣይኮንኩን፣ ብኸምኡ ደረጃ ዝረአ ሰብ ከኣ ኣይኮንኩን ኢለ ንብምሉእኩም ነዚ ፊልም እዚ ምስ ረኣኹም፣ ካብ ዝተፈላለያ ሃገራት ደዊልኩም፣ ፊሽ፣ እዚ ጉዳይ መልሲ ሃበሉ ዝበልኩምኒ፣ እንሆ መልሰይ እዚ መስል። ኣነ እንተኽኢለ፣ ዓቕሚ እንተረኺበ፣ እግዚኣብሔር ተሓጊዝኒ፣ ንዓኻትኩም ዘሐጉስ፣ ብሉጽ፣ ንኽብርታትኩም ዘንእድ፣ ዝድርዕ፣ ዘሕይል፣ ዘመጉስ ስራሕ ደኣ ሰርሕ እምበር፣ ኣብ ከምዚ ዓይነት ሕሱር ውርደት ዘለዎ ስራሕ ኢደይ ክጽንብር ኣይክእልን እየ። እንተቲ ክሕተቱ ኣለዎም ዝበሃል ከኣ፣ ነፍሲ ወከፍ ብዛዕባ ኣብዛ መሬት እዚኣ ዝመጽእ ዋሕዚ ናይ ታሪኽ ዘዘናብሎ ድዩ፣ ዘይመልክዑን ዘይቅርጹን ዝህቦ ድዩ፣ ዘየጋበቡን ዘይነበረን ዝገልጽ ሰብ ክሕተት ባህርያዊ። ኣነ እውን ሓደ ካብቶም ተሓተትቲ ኮይነ ኣብ ቅድሚ ሕጊ ቀሪበ ቃለይ እዚ እዩ። ስለዚ ኣነ ዝፈልጦ ዋላ ሓንቲ ነገር የለን። ኣነ ከም ሓደ እሱር ኮይና እታ ዛንታ ዘላ እያ። እቲ ካሊእ ተወሳኺ ኣምፂኦሞ ዘለዉ፣ ብካሊእ ደሪዖሞ ዘለዉ ነውራም፣ ሕሱር፣ ውርደት ዝተሓወሶ ባህልን ስነ ምግባርን ናይ ኤርትራ ዘይኮነ ሓዊሶሞ ዘለዉ፣ እዞም ሰባት እዚኣቶም ኣብ ግዜን ኣብ እዋንን ክንራኸብ ኢና። እቲ ብዛዕባ ናብ ሕጊ ቀሪቦም ክሕተቱ ኣለዎም ዝብሉ ግን ኣነ ቅድሚ ሕጊ ቀሪበ ጥራይ ዘይኮነ ኣብ ቅድሚ ህዝበይ ቀሪበ መልሰይ እዚ መስል። ኣዝየ የመስግን። ክብረት ሃብኩም። የቐንየለይ። እምቧእ፣ እንታይ መዓት ወረደና ወደይ፣ እንታይ እዩ? እሞ እንታይ ደኣ እዚ ደኣ እሞ ሰልጠነ ደኣ እንታይ ማለት እዩ? ነቶም ጀጋኑ እንዳወሰደስ ነዚ ደኣ ምውሳድ ኣብይዎ ማለት እዩ? እዚኣ ዘረባ ኣስሓቐትኒ። ሰልጠነ ነቶም ካልእ እንዳወሰዶም ተጋሩ እዮም እንዳበሉ ማለት እንድዩ። እንታይ ኮይኑ ደንጊጸ? ደንጊዎም ሰልጠነ፣ ደንጊዎም። ሰልጠነ ዓርከይ ደንጊኻ። ሰልጠነ ሓወይ፣ ኣሞታቱ ሒዝካ ምጻእ። ኣሞታቱ ኣብ ትግራይ ኣለዋ፣ ርኸበን ሰልጠነ። ሰልጠነ ሓወይ፣ ኣሞታቱ ንቶማስ ኣብ ትግራይ ኣለዋ፣ ርኸበን ኢኻ፣ ኣምጻየን፣ ኣምጻየን ማለት እዩ። ብዝኾነ ክቡራት ተዓዘብቲ እንታይ ይብል? እንታይ መዓት እዩ? ጸለሎ ሜዳ ክንደይ ግዜ ጉሂኻና እንዲኻ ሎሚ ስሒቕካና። ሎሚ ስሒቕካና። ንባህልን ክብርን እዚ ትዛረብሉ ዘለኹም ቋንቋን ትረግጽዎ ዘለኹም ቅዱስ መሬት ክፋል እዛ ሃገርን ዘይውክል ጽዩፍ፣ ብዕሉግ፣ ድፍረት ዝተሓወሶ ኣነዋሪ ስርሓትኩም ኣብቲ ብጽጋብ ዝተሰርነቐን ብትዕቢት ዝተወጠረን ጓሓፍ ኣተሓሳስባኹም ደርብይዎ። ከመይ ገንዘብ ነእቱ፣ ብኸመይ ብዝሒ ተዓዘብቲ ንረክብ ዝብል እምበር፣ እንታይ ዓይነት መልእኽቲ ተሕልፉ ከም ዘለኹም ዘይርድኣኩምን ሓላፍነት ዘይስከሙን እንተኾንኩም፣ እዚ ህዝቢ ኣብ ርእሲኹም ከም ዘሎ ክትፈልጡ ይግባእ። ኣካል ዓዲ ኮይኖም፣ ቋንቋና ዝልሳኖም፣ ባህልና ዝምስሎም፣ ኣብ እንታይነትናን ምስልናን ተሓቢኦም፣ ንብዕሉግ ስርሓቶም ጥበብ ኣምሲሎም ጎሮሮና ሓኒቖም ከም ዕጉና ዝሓስቡ ዘለዉ ክትኩንን ይግባእ። እቲ ምንታይ ንሱ ስለ ዝቕድም። ከምኡ ድማ መረብ ትርከብዮም ዓበይቲ ስነ ጥበባውያን ካብ ከምዚ ዓይነት ሕሱር ዝኾነ ገጸ ባህሪ ዝውንን ስርሓት ክትቁጠቡ ንላቦ። እንተ ንሎሚ ግን ነዛ ዘይሓላፍነታዊት ቪድዮ ጥራይ ዘይኮነት ነታ ቻነል ብምልእታ ክትርገጥ እውን ከይድኩም ሪፖርት ግበሩ። ደጊም ብባህልን ክብርን ብመንነትን እንታይነትን እዚ ህዝቢ ምልጋጽ ግዚኡ ዘብቅዐ ዕጹው ፋይል ኮይኑ ክቕጽል እዩ። እዚ ወደ፣ እዚ ወደ፣ እዚ ወደ። ኣታ ሓወይ በጃኻ ተረጋጋ። ዋታ በጃኻ ሰብ ከይትረክበለይ። ይተኣከብ፣ ይተኣከብ ኣቲ። በቃ። ኣይፈልጥን እየ። ሕጂ እንታይ ክንገብር ሓዲርና? ሓቂ ንገርኒ፣ እንታይ ክንገብር ሓዲርና? ሽጉርቲ ክንመትር መዓረይ።